ሰላም ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ከመይ ትኾኑ? ኣብ ዘዘለኹሞ ናፍቖታዊ ሰላምታና ኸኣ ይብጻሕኩም ንብል። ዕላል ምስ ወዲ ጀበሊ እዩ ዘሎና። ወዲ ጀበሊ፣ ዌልካም፣ እንቋዕ ደሓን መጻኻ ሎሚ እውን። እንቋዕ ደሓን ጸናሕኩም። ሎሚ ኣብዚ ሓደ ሳርፕራይዝ ዝገብር ንዓኻ፣ ክሳዕ ሕጂ ኣይነገርኩኻን እንታይ ምዃኑ። እዚ እንታይ ዝኾነ ንብረት እዩ ኣብዚ ሒዝዎ ጸኒሑ ኢልካ ትኸውን ትኽእል። ብዝኾነ ሓንቲ ተኸታታሊትና እያ ካብ ደገ መጽያ። እዚኣ ንወዲ ጀበሊ ሃበለይ ዝበለትና እያ። ብዙሓት ተኸታተልትና ገሊኦም ካምቻ ዝቡና ሰዱልና። የቐንየልና። እንካ እስከ እዚኣ ረአያ። የቐንየልና። እዚኣ ኣላትካ ሓንቲ። የቐንየልና። ፍሬታ እያ ሽማ። የቐንየልና ፍሬታ። እወ፣ ፍሬታ። ብጣዕሚ ነመስግነኪ ፍሬታ። ኣብዚ እውን እኒሀለካ። ኣሰይ፣ ኣሰይ ፍሬታ። ኣሰይ፣ እወ። እዋይ ፍሬታ። እዚ ኸኣ ኣታ ፍሬታ። መትሓዚ እዩ። ናይ ብሓቂ ፍሬታ። እወ። ዓቕምኻ ዶ ኾን ወዲ ጀበሊ? እወ፣ ፍሬታ ዶ ዓቕምና እንተዘይኮነ ኸኣ ንሓውና ንቦ። ጊፍት ግን ኣይወሃብን እዩ ዝበሃል። ኖ፣ ኖ፣ ደሓን እዩ፣ ክላእ። እወ። እዚ ባህሊ ናይ ምዕራባውያን እዩ። ንሕና ተረዳዲእኻ ምንባር ኢና ንፈልጥ። እወ፣ እንካ በዚኣ መትሓዚታ። እወ። እስኪ ዓቅናት እያ፣ እስኪ ደስ ክብላ ኸኣ። እወ፣ ዘይብሉ። እያ፣ ኣብኡ ብላዕሊ እስከ ግበሮ እምበር ሙቐት እዩ ዘሎ። እዚኣ? ንሳ፣ እታ ሂባትካ ዘላ እዚኣ። እስኪ ኮፍ ኢልካ። እስኪ ሓራይ። ብዙሓት ተኸታተልትና ምዕርግ ኢልኩም ንኽትቀርቡ እንዳበሉ። እወ፣ ሓራይ። ምዕርግ፣ ምዕርግ ዝበለ ዘረባ ዘይሕሸ እንተገብረሉ። እወ፣ ኖ፣ ንሱ ኸኣ ሓደ ክስታይ እንድዩ። እወ፣ ጽቡቕ ናይ ውሽጢ ብውሽጢ እዩ። እወ። እስኪ ጽቡቕ ኢልካ ገራ መግቢ። ሓራይ። ኦ፣ እቲ ቆቢዕካ እስከ ዕርዮ። ሓራይ፣ ጽናሕ እባ እዚ ክነእትዎ። እወ፣ ግድን። እሰይ፣ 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 መን እያ ሽማ? ፍሬታ። ኣሰይ ፍሬታ መዓረይ፣ ውይ ፍሬታ መዓረይ፣ ሽኮር። ሓቀይ ናይ መርቃ እስኪ፣ ሽኮር ጥራይ ኣይኮነን። ናይ ብሓቂ፣ ዋይ ፍሬታ። ምዉቕ ሓዳር። ምዉቕ ሓዳር። ሙቒ፣ ብደቅኺ ሙቒ። እወ፣ እወ፣ ብነፍሳ ወረት ምዉቕ። እወ፣ ብነፍሳ። ብነፍሳ። ኦ፣ እቲ ናይ፣ እስኪ እቲ ናይ ቆቢዕከ። እስኪ፣ እስኪ። ዋ፣ ርዮ። ዋ። ከመይ? ዋ፣ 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 ዋ። እስኪ፣ ዋ፣ ዋ። ኦ፣ እስኪ ኮፍ በል እስከ፣ ኮፍ በልካ ንሪኦ። ዋ፣ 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 ዋ። ኦ፣ ኣመስግና እስኪ። ዋ፣ ብጣዕሚ ፍሪታ፣ ፍሪታ መስጊናኪ ፍሪታ ሓብተይ። ፍሪታ ጓለይ። የቐንየልና። የቐንየልና ፍሪታ። ብስም ኤሪትሪያ ሚድያ ኔትወርክ ነመስግን። ብጣዕሚ፣ ዋ፣ ፍሪታ። ተቆቢዕ ደሓን ከይመቐካ። ተቆቢዕ ደሓን ክሳይ ግበሮ። ኣብኡ ከለኻ። ከምዚ ኢልካ እንተተዛረብካ ስታይ ኣሎ። እዋ፣ በቃ፣ ደስ ክብላኻ። እዋ፣ ንዓ ደስ ክብላ። ደስ ክብላ። እዋ። ጽቡቕ። ኣዎ፣ እሞ ናብራ ሃብኪ። እወ። ኣዎ፣ መቸም እዚ ብዙሕ ኣበይ ኣሎ? ክስታይ ከኣ። ባዕልኻ ኣብልዮ። ኣሜን። ጽቡቕ። ኣራይ። እሞ፣ እንታይ ኣሎ? ኣብዚ ቅንያት እዚ ምናልባት፣ ግብረ መልሲ ናይዚ ክንብሎ ዝቐነና። መበል 29 ኢና ንዛረብ ዘለና። እወ። ሕጂ ዘዝመስለካ እንዲኻ ትዛረብ፣ ኣነ ዝመስለኒ እዛረብ፣ ንሳቶም እውን ዝመስሎም ኣብ ርእሶም ይህሉ፣ ብዙሕ ሕቶታት ሓቲቶምኒ። እወ። ብዛዕባ ሰብ፣ ብዛዕባ መነባብርኡ፣ ብዛዕባ ዘሎ ፍቕራዊ ጉዳያት፣ እዚታት ይነግሩኻ እንድዮም። ግን ኣነ እንታይ ክብል ደልየ ኣለኹ፣ ብናተይ ኣረኣእያ፣ ካብ መሰረት ተዛሪብካስ ንላዕሊ እንተደየብካ ይሓይሽ ዝብል እምነት ኣለኒ። ካብ መሰረቱ ንመጀመርያ እንዲኻ ትምለስ። እወ። መጀመርያ ንሕና እዚ ኣብ ፍጥረትናሲ ዘርከብናሉን ዘየርከብናሉን ክህሉ ይኽእል። ታሪኽ እውን ይሕውስሉ ይኾኑ። እወ። ግን ትሰምዕ ዶ ትግምት ከኣ? ትሰምዕ ትግምት። ሕጂ እንታይ በሃላይ እየ? ሰብ ቀደም ኣብ በረኻ ከሎ ምሉእ ጥዕና ስለ ዝነበሮ፣ ዓለም ስለ ዘይተበከለት፣ ብፈረስ ገይሩ ይኸይድ፣ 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 ይኸይድ። ዓለም ዋና ስለ ዘይነበራ፣ ኣብ ዝደኸሞ ፈረሱ ዓዲ ገብር። እዚ ብኸምዚ ኢና ጀሚርና። ግን እወ፣ መጀመርያ ግን ወዲ ሰብ ምናልባት ንሱ ኣይነርክበሉን፣ ግምታት ወሲዶም ዝኾኑ፣ መጀመርያ ወዲ ሰብ ክፍጠር ከሎ ኩሉ ነጻ ስለ ዝነበረ፣ እታ ምብላጽ ትበሃል ካብ መዓስ ጀሚራ? ምብላጽ ዘይኮነሲ መዓስ ጀሚራ? ድሕሪ ቆፎ ምስራሕ ምስ ጀመረ ወዲ ሰብ እዩ። ጣጢሙ እዩ ዝበልዕ ነይሩ። ምስዚ ሕጂ ዝናብራና ምስኡ እዩ ዝተሓሓዝ። ብዛዕባ ሓዳሩ፣ ብዛዕባ ፍቕሩ፣ ብዛዕባ ምስ ሰበይቱ ዘላቶ ርክብ፣ ብዛዕባ ናብርኡ፣ እዚ መጀመርያ ንሕና ነመስግኖም። ንዚ ክሽከም ዝኽእል ኣእምሮ ከማን የብልናን። ስለ ዘኽበሩና፣ ዋጋ ስለ ዝሃቡና ብጣዕሚ ነመስግኖም። ብሓደ ወገን ሓንሳእ ናይ ዓበይቲ ናይ ንግዲ ፈላጣት ገይሮም የቕርቡኻ። እዚ ባዕሉ ምስጋና እዩ። ምኽንያቱስ ኩሉ ፍልጠት ይህቡኻ ኣለዉ ማለት ከም ኣራሚ ጽቡቕ እዩ። ንሕና ነመስግኖም። ከም ዓበይቲ ፈላጣት ገይሮም ኩልና ከም ንፈትሕ፣ ገሊኦም ብዛዕባ ሓዳሮም ኣሕዋትና ኣለዉ፣ ገሊኦም ብዛዕባ ኣብ መንጎኦምን ኣብ መንጎ ሰበይቶምን ዘሎ ፍቕሪ። ሕጂ ዋላ እቲ ብጠቕላላ ኣብ ሓዳር ዝርከብ ነገራሲ ብዙሕ ዓይነት እዩ። ምሳሌሲ ሓዳር ምምሕዳር ንብሎ ንሕና። ንሕና ርድኢትሲ ምምሕዳር እዩ። ሓዳርሲ ዋላ ሰበይቲ ዘይብልካ እውን ሓዳር እዩ። ሓዳር እዩ። ተመሓድር፣ ገዛ ተመሓድር፣ ጸብሒ ትገብር፣ ዘይቲ ትገብር፣ ዘድልየካ ኣብ ገዛ ትፈልጥ። ግን ብተወሳኺ ከዓ እንታይ ይብሉኻ ከዓ ኣብ ርእሲኡ ከዓ ተወሳኺ ከዓ ገሊኦም ኣሕዋትና ከዓ እንታይ ይብሉ? ሰበይቲ ባህሪ ናታ እናደለኻያ ከለኻ ከም ዘይደለየካ ትመስል፣ ከም በዓል ጥልመት። ሕጂ ነዚታት ኣማሊእና ንምዝራብሲ ብስፍሕ ዝበለ መግለጺ ኢና ክንገልጾ ንኽእል። ብናተይ ርእይቶ ሰብ ወዲ ሰብ መጀመርያ ክፍጠር ከሎ ካብኡ ኢኻ ትጅምር። ክፍጠር ከሎ ድሕሪ ምስ ዓበየ፣ ዘመነ እምኒ፣ ዘመነ ሕጂ በጺሕናዮ ዘለና ናይ ኤሌክትሮን ከምኡ እናበለ፣ ከምኡ እናበለ መድረኹ እናቀየረ፣ ሕጂ እቲ ሰብ ባህሊ ዝብል ቀደም ባህሊ ጥርኑፍ እዩ ነይሩ። ጥርኑፍ ዝኾነ ባህሊ እዩ ነይሩ። እዚ ጥርኑፍ ዝኾነ ባህሊ ምእንቲ ክልለ ኢሉ ካልእ ባህሊ ባዕሉ ይፈጥር። ንምንታይ ምሰካ ዞባዊ ማንነት ንኽፈጥር፣ ናቱ ግሩፕ ንኽፈጥር። ሕጂ ኩሉ ሻዕ ኣብ ህይወትና ወላ ኣብዛ ንሕና ዝዓበናላ ዘመን እንድሕር ኣስተውዒልካ ኣዴኻ ምናልባት ሓንቲ ኣብ ጽድቂ ተመርኮሰት ሰበይቲ ተዘይኮይንካ ኣዴኻ እንታይ ትብለካ? ብለጾም እያ ትብለካ። ማዕሪኦም ተሓባበር ኣይትብለካን። በርከይ ጸናሓን። ኩሉ ሻዕ ኣብ ምብላጽ ኢና ኣቲና። ምብላጽ ማለት ኣነ ክበልጸካ፣ ስኻ ክትበልጸኒ፣ እቲ ነቲ ክበልጾ፣ እቲ ነቲ ኣብ ከምዚ ቁርቁስ ህይወት ትሓልፍ። ዋላ ክሳዕ ሕጂ ከምኡ ኢላ እያ ትሓልፍ። ቁርቁስ ናይ ፍልጠት፣ ቁርቁስ ናይ ትምህርቲ፣ ቁርቁስ ናይ ስልጣን ምድላይ። ካብዚ ቁርቁሳት መብዛሕቲ 90 ካብ 100 ሰብ ይተርፍ እዩ። ይተርፍ እዩ። ይተርፍ ማለተይ እዚ ናይ ተፈጥሮ ሕጊ ስለ ዝኾነ፣ እቶም 10 ካብ 100 ድዮም 15 ካብ 100 ነቲ ወዲ ሰብ ዝደልዮ ናብራታት፣ እቲ ስካላታት ተሰቂሎም ኣብኡ ይነብሩ። ንምሳሌ ኢልና እንድሕር ሓቲትና፣ ወላ ብወረታት፣ ወላ ኣየር ኣይንስቐል፣ ወላ ብራዚል ኣይንኺድ፣ ወላ ኣርጀንቲና ኣይንኺድ፣ ወላ ኣብኡ ከሎ ዝረኣየካ ነገራት ኣሎ። ንምሳሌ ኣብ ሓደ ካምፓኒ ሓደ ኣሲስታንስ ማናጀርን ማናጀርን ፎርመንን ክልተ ቴክኒሻንን እምበር ዝበዝሐ ሮቲናዊ ስራሕ ዝሰርሕ። እቶም ዝበዝሑ ክንደይ ይሰርሑ ሕጂ ኣብታ ካምፓኒ፣ ወይ ኣብታ ኢንዳስትሪ ዝለግሙ፣ ዝኣስሩ፣ ዝፈትሑ፣ ገለመለ፣ እዚ ኖርማል፣ እዚ ኩሉ ሰብ ዝገብሮ ዝሰርሑ ክንደይ ይኾኑ? 2000። ነዞም 2000 ክንደይ ሰብ የመሓድሮም ኣሎ ማለት እዩ? ማናጀር፣ ኣሲስታንት ማናጀር፣ ጀነራል ማናጀር እቲ እዩ። እቲ ኸዓ ናይ ገንዘብ ክኢላ፣ እቶም ክልተ ኸዓ ቴክኒሻንስ ናይ ሜሽን እንታይ ይባላል። ካልእ ግን ሸቃላ እዩ። ኣብ ከምዚ እያ ዓለም ሕጂ ትኸይድ ዘላ። 2000 ብርእሲ ክንደይ? ብርእሲ ሽዱሽተ ሰባት። ሕጂ እዚኦም ሲ ክንዲ መን እዮም ማለት እዩ? በተሓሳስባ እዚኦም ክንድታ ኩላ ኢንዳስትሪ ዝሰርሑ ዘሎ 2000 ሰባት፣ እዚኦም እንተዘየለዉ እታ ኢንዳስትሪ ክትሰርሕ ኣይትኽእልን እያ። ዓለም ብኸምዚ እያ ትኸይድ ማለት እዩ። ግን ንደልዮ ኩልና ግን ላዕሊ እዩ። ኣነ ደልዮ፣ ንስኻ ደልዮ፣ ካልእ ደልዮ፣ ወላ ብደረጃ ሕብረተሰብ ድሕር ሰብኣልካ ኩሉ ክበልጽ እዩ ዝደሊ። እታ ክበልጽ ሲ ክመዓራረ ዝብል የለን። ክበልጽ። ክበልጽ። ወላ ኣዴኻ ካብ ገዛ ክተፋንወካ ከላ፣ ኖ፣ ሓውካ እንድዩ። ማዕሪኡ ይኹን ብለጾ። መን ካብ ወዲ መን ሕሺ እዩ? ወላ እታ ምስ ወደቐት፣ ምስ ደኸመት ከኣ ተስተማስል። ሕጂ መብዛሕትኡ ግዜ እቶም ዝበዛሕና 90 ካብ 100 መስተማስልቲ ንኸውን። መስተማስልቲ ዝኾንና ስለ ንሱ ጸላእናዮ ኣይኮነን፣ ኣብኡ ምሕኳር ስለ ዝሰኣንና ኢና። ግን ከምኡ ክንብል ከለና እውን ብኻልኣይ ደረጃ ንላዕሊ መብጽሒታት ብዙሕ ኣሎ። ዓሚጽካ ምብጻሕን ብልክዕ ጽዒርካ ምብጻሕን ኣሎ። ስለዚ ኩሉ ሻዕ ኣብዚ ንሕና ንነብረሉ ህይወትሲ ጻዕሪ እዩ። ካብ ትምህርቲ ንላዕሊ ጻዕሪ እዩ። እንታይ ማለት እየ? ትምህርቲ ተመላሊስካ ትረኽቦ እንድዩ። ግን ትምህርቲ እውን ህኩይ ንግሆ እንድሕር ኮይንካ፣ ህኩይ ናይ መጽናዕቲ እንድሕር ኮይንካ፣ ኣብ መንጎ ናይ ትምህርትኻ ካልእ ንሓንጎልካ ዝሻቕሎ ወልፍታት ተጌርካ፣ እታ ላዕሊ ጥራሕ ኣይኮነትን። እታ ወላ እታ ንእሽተይ ላዕሊ እውን ብቐሊሉ ይትረኽባን ኢኻ። እታ ዝበልናይ 15 ካብ 100 ንሳቶም እዮም ድይብዋ ብዙሕ ነገር። ሕጂ ንቤት ትምህርቲ ንሰዶም ምናልባት ብዙሓት ቆልዑ ክህልዉ ይኽእሉ። ስለምንታይ ብልጫ ፍጠር? ቀዳማይ፣ ካልኣይ፣ ሳልሳይ፣ ራብዓይ፣ ብልጫ ሓምሻይ፣ ካብ ምብላጽ ዝበለት እዋ፣ ካብ ቃል እያ። እዋ። ካብ ምብላጽ እያ። እዋ። ብልጫ። ሕጂ እንታይ ብኸምዚ ደረጃ ጌርካ ኢኻ ትወስዶ እውን ኣብቲ ሓዳር። ኣብቲ ሓዳር፣ ንምሳሌ ንስኻስ ጓል ኣንስተይቲ እንታይ ይብለና ሓደ ሓወይ፣ ሽም ምልዓል ጌጋ እዩ። ኩልና ኣብ ስታይ ብዘይገድስ ብሕውነት ከም ስታይ ሰበይተይሲ ከምዚ ኢላስ ምስ ሓደ ከምዚ ኢላ ትራኸብ ጸኒሓኒ። ድሓይ ማ ጠርጢርዋ ብብዙሕ እምነቶም ገለመለ ድሓይ ገለ። ሕጂ እዚ እንታይ የምጽኦ እንድሕር ኢልካኒ፣ እቲ ዓለማዊ ኣካይዳ ሕጂ ንኸዶ ዘለና፣ ኣነ ብናተይ ጠርጠራ፣ እዚ ንኸዶ ዘለና ዓለማዊ ኣካይዳ፣ እቶም ላዕለዎት ልዕሊ ኩሉ ዘለዉ፣ ብደረጃ ዓለም ልዕሊ ኩሉ ዘለዉ የማእዝንዎ እዮም። ምናልባት ኩልና ብምንታይ የማእዝንዎ እውን ክንብል ንኽእል። ቁጠባ ኣብ ኢዶም እዩ። ብዙሕ ርእስታት ናይ ዓለም እውን ገዚኦም እዮም። ቅድም ቁጠባ ሬሞታ ናቶም ሕልፍቲ ጉርሒ። እወ። ቅድም ቁጠባ ናይ ዓለም ምስ ሓዙ፣ እተን ናእሽቱ ሃገራት ንምሳሌ፣ ሕጂ ኣብ ካልእ ዘየድልየና ከዓ ንኣቱ ኣለና። ንዕኦም ይገዝእዎም። ንመጀመርያ እንታይ እዮም ገይሮም ዘለዉ? ወዲ ሰብ ማተር ሲክነስ ከም ዘለዎ፣ ነገራዊ ሕማም ከም ዘለዎ፣ ክትክደን ኣለካ፣ ክትጽብቕ ኣለካ፣ ክትበልዕ ኣለካ፣ ክትሰቲ ኣለካ፣ ክትክደን ኣለካ። እዚ ካብ ኣመንካ፣ ህዝቢ ብዙሕ ካልእ ኸ ኣይትብልን ኢኻ። ንዓኻ ሕጂ ንምሳሌ እቶም ብዙሕ ገንዘብ ዝሓዙ ንዚኦም ስሒቦሞም። ስሒቦም እንታይ ኢሎሞም? ንሕና ኢና ላዕሊ ክነብጽሕ ንኽእል ኢሎም እቲ እምሮ እቲ ኣብኡ ገይሮም። ሕጂ እንታይ ማለት እየ? ነቲ ቆልዓ መምለሲ፣ እቲ ኣመኣዝና ናይቲ ዘሎ ዓለም ናይ ምጥልላም እዩ። ንበይንኻ ኣይኮንካን ትብደል። ወይ ንዚ ኩሉ ስዒርካ እንታይ ክትከውን ኣለካ? እዚ ስፕሪቹዋል እምነት፣ ብዘየገድስ እምነታት፣ ቡድሂዝም ድዩ፣ ሂንዱይዝም ድዩ፣ ብዘየገድስ ምስልምና ድዩ፣ ትኣምነሉ። እወ፣ ኣብ ትኣምነሉ ጌርካስ ዓለም ሓላፊት እያ እሞ፣ ዓለም ሓላፊት ስለ ዝኾነሲ፣ ዝዓበየ ናተይ፣ እዛ ቃል ኪዳን ናተይ እያ። ድሕሪኡስ ኣየድልየንን እዩ ኢልካ፣ ዓለምሲ ምስ ተጻፍራ እንድሕር ፈቲኻያ ሽግር እዩ። ኣኽ ጡፍ ትብላ፣ ገለ ጎና ጡፍ ትብሎ። ጡፍ ምስ በልካዮ ዝያዳ ኣብ ምንታይ ኣብ እምነት ትድረት። ሕጂ ንሱ ኣይኮነን ንዓና ኣጸጊሙና ዘሎ ብደረጃ ዓለም። ኣጸጊሙና ዘሎ ሕጂ እንታይ ምስልካ? ቁጠባ ቅድሚ ኩሉ ተሰሪዑ። ኩልና ነዛ ረብሓ። ቁጠባ። ቁጠባ። ቁጠባ እዩ ዝበሃል። ቁጠባ ልዕሊ ኩሉ እዩ ተመስሪቱ። ቁጠባ፣ ድሕሪ ቁጠባ፣ ድሕሪ ቁጠባ እንታይ መጺኡ? ባህሊ። ባህሊ ስፖርት ድሕር ክብል ኣሎ። ድሕሪኡ በቲ ቁጠባ ጌርካሲ ጥራይ ከምዚ ምሽ ኣለካ፣ ኣነ ከምዚ እዩ ባህለይ ገለ። ቀደም ግን ብናይ ቀደም ኢና ንዛረብ፣ ዓለም ብጥዒታ። ከመይ ከኣ ነይሩ ኢልና እንድሕር ሓቲትና፣ ቁጠባ ድሕሪ ኩሉ ነይሩ። መጀመርያ እንታይ ነይሩ መስልካ? ቅድሚ ባህሊ፣ ቅድሚ ገለ ሰብኣውነት ነይሩ። ሰብኣውነት፣ እዚኣ ደኣ ቆራጽያ ኢደይ እምበር በዚኣ ሰብኣውነት። ካልኣይ ሕልና ንሰብኣውነት ይድግፎ። ድሕሪኡ እምነት። ድሕሪ እምነት እንታይ ይመጽእ? ድሕሪ እምነት ሕውነት። ድሕሪ ሕውነት ቁጠባ። ሕጂ ብኡ እቲ ሰብ ሰትልድ ይነብር ነይሩ፣ ይረጋጋእ ነይሩ። ሕጂ እዚ ተገማጢሉ፣ እዚ ናይ ኢኮኖሚ ሲስተም ኣለካ፣ ኣለኻ። ዋላ ኣብዛ ሹቕ ናና፣ ንዓስ ንሕሱ ኣለና። ኣለኻ፣ ኣለኻ። ሓውካ ረሳሕ ነጸላ ዝገበረን ጽሩይ ነጸላ ዝገበረን፣ እቲ ረሳሕ ነጸላ ዝገበረን ስኢልካ ትጸልኦ። እቲ ሕልናታት ደኺሙ እዩ፣ ነቲ ሰብኣውነት ደኺሙ እዩ። ኣብ ቁጠባ ምጻኻ እዚ ደርጋፍ እዚ ትብል፣ እዚ ዕጡቕ ከማኻ ሸቃጣይ። ዓለም ኣበይ ኣላ ዝብል፣ ልክዕ ከምዚ ባስኬትቦል ክትጻወት ከለኻ ላዕልን ታሕትን ትብል፣ ኣሎ፣ ትፈትዎ ንዑ። ብዘየገድስ ከመይ ገይሩ ምጽእዎ። ኢላ፣ ከመይ ኣለኻ? ጥዕናኸ? ደሓን ዶ? እወ፣ ከምዚኣ፣ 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 ሪኣ፣ ሪኣ፣ ሪኣ። በተሰነይ ኣቢላ፣ ብጾሮና ኣቢላ፣ ብጎኒ ጎኒ ኣቢላ ትመጽእ ኣላ። እቲ ግን ከምኡ ይብልኒ፣ ኣብኡ ንሓርስ ኣለና፣ መቸም ዝኾነ ኮይኑ፣ እቲ ሜሬት እኳ ጠሊሙና እዩ፣ በርታባ ይጽበ። ዝርህጽ። እወ። ያ። እወ፣ ሕጂ ዝርህጽ ኢልና ንዖም ኣይንገልጸሎምን ኢና፣ ኣይኣምኑልን እንድዮም። ቀሰ ኢሉ ዝሰርሕ እሞ መኽሰባቱ ምስ ሕልና ተኣሳሰረ እንድሕር ኮይኑ፣ ማዕረ እቶም ላዕለዎት ከኣ ክድይብ ኣይክእልን እዩ። ሕጂ ላዕሊ ዘሎ እንታይ እዩ? ሕልና ዝበሃል ኣይሰርሕን እዩ ብላዕሊ። ሰብኣውነት ዝበሃል ብዙሕ ኣብ ላዕሊ ዝሰርሕ እንታይ? እንታይ ትገብር፣ እንታይ ትኽእል፣ እንታይ ከተምጽእ ትኽእል፣ እንታይ ትኸስብ፣ እንታይ ትኸስብ እዩ። ኣብዚ ህይወት እዚ ማዕሪኡ እታ ጓል ኣንስተይቲ ምስ ኣጻፍራ ዓለም ትፈቱ እንድሕር ኮይና፣ ምናልባት ኣብ ቃል ኪዳን ኮላ ቁመና ናይ እንዳማታ ትጥምት። ትገብሮ ይትግበሮ ብዘየገድስ፣ ዓይኒ ፍሪሪ፣ ትኽ ዝበለ ኣፍንጫ፣ ብናታ እምነት ማለት እየ። ሽዑ ኢልካ ጉልቡት ገለ ምስ ረአየት፣ እቲ ቃል ኪዳንስ ከመይ ይብል? እቲ ቃል ኪዳን ምሽ ከምዚ ኢሉ እዩ ዘሎ። ከምዚ ይብል። ይነቓነቕ። ይነቓነቕ። ሕጂ እቲ ወዲ ከምኡ ዓይነት ትኽ ኢኻ ደልዮ ኣሎ ንሱ። እዋ፣ ኪዳን እንድዩ ጽኑዕ እዎ፣ ንሱ ብናቱ ድልየት ማለት እዩ። ትኽ ዘይበለ፣ ከምዚ ክትብል፣ ከምዚ ክትብል ቴሌፎን ክትገብር ምስ ጸንሓ፣ ዳሕራይ ኣቋሪጻቶ። ኣነ ኸኣ ብውሽጢ ኮይነ ክሰምዓ ከለኹ ይብል። ተሸጊሩ እዩ እቲ ሓውና። ከምዚ፣ ከምዚ፣ እንታይ ደኣ ገለ ምስ በልኳ ኣመኽንያ። ሕጂ እንታይ ማለት እየ ኣነ ሕጂ ንዚ መልሲ ዝበሉ ዘለኹ? ዓለማዊ ኣካይዳን ናይ ኢንተርነትን ናይ ቴሌቪዥንን ናይ ኣሰዓስዓ እዚ ናይ ዓለም እዚታት ኩሉ ኣብ ልብኻ ኣትዩ እንታይ የእምነካ? ቁጠባ ሒዝካ ጠጥዑሙ ጥዑም እዮም ዝብልዎ። እዚ ከም ዳንሲ ጽብቕቲ ጓል ሰለስተ ኣዋልድ ምሳኻ ኮፍ ክብላ ኣዋልድ ክፈልጣኻ ኣብኡ ስለ ተድህብ ንትረግጾ ሰብ ኣይትፈልጥን። ሕጂ ንሳ ቃል ኪዳና ከም ትርስዕ ዝገበራ እንታይ ድዩ? ዝያዳ ስጋ ኣጥቂዕዋ። ምናልባት ኣብቲ ቴሌቪዥን ክትርኢ ከላ ስሪኤን ኣውፅኤን፣ ሕጂ ንገዛእ ርእሱ ስጋዊ ረኣያ እዩ። ሓፍ የብሎ ዝእግረን፣ ሓፍ የብሎ ማዕኮረን ብዝረኣያ፣ በዚ ጡበን ይረኣያ። ሕጂ እዚ without nothing ኣይገበሩን። There is something፣ ገለ ነገር ኣሎ። ዝያዳ እሶም ዝፈልጥዎ ርቀት ኣለዎ ነው። ሕጂ ንሱ ዝረአየት ወይ ድማ እንታይ ክትከውን ኣለዋ መስለካ? ኣዳፕት ናይ ስድራ ቤት ኣተዓባብያ ጌጋ ከም ምዃኑ፣ ንሱ ብቑዕ ከም ዘይምዃኑ፣ ብኡ ሰብ ክዓግብ ከም ዘይክእል፣ እዚ ዓቢ መምህር ኣብ ገዛ ክህሉ ኣለዎ። ህዱእ ኣቦ፣ ህድእቲ ኣደ፣ ምሁር ሓወያኻ፣ እከለ ሓብተይ፣ ኢልካ እኮ እዩ እዚ ብዙሕ ኣብ ሕብረተሰብና ወይ ኣብ ናብራ ናይ ዓለም ከምጽኦ ዝኽእል ለውጢ የለን። ሓብተይ፣ ካልእ እንዶ ቀይርያ። ስኢልካ እዩ እዚ ሓንቲ ወላ ንብስለትኪ ወላ ንእምነትኪ ንባህልኺ ኢሉ ቀሰይ ገይሩ ህድእ ኢሉ ከረድእ ዝኽእል ተኾይኑ ትረባረብ ኢና። ህይወት ምርብራብ እዩ። ክተረድእ ከረድኡኻ፣ ክተረድእ ክትነግሮም ክነግሩኻ፣ ኣብ መጨረስታ ዕድመ ርክበካ፣ ዕድመ ርኪብካ ድማ ረብሪብካ ኢኻ ትመውት፣ ዓሪኻ ኣይትመውትን ኢኻ። ኩሉስ ክጻፈፍ ስለ ዘይክእል፣ ሕጂ ኣነ እንታይ ክብሎ ይደሊ መሲሉካ? ምናልባት ንዚ ነገራት እዚ ወይ እዚ ጓል ክትጠልመካ፣ ኣብ ልዕሊ ሰብኣያ ካልእ ቁመናን ካልእ ጉብዝናን ክትርኢ፣ እምነታ ቀይራ ገለመለ፣ እዚ ኩሉ ኣብ ገዛ ዘሎ ጥዑይ ኣእምሮ ንዕኡ ደምሲሱ ካልእ ሓሳብ ኣብ ርእሲ ከእቱ ዝኽእል ሓደ ብሱል ኣእምሮ ኣብ ገዛ ክህሉ ኣለዎ። ከምኡ እንተዘይኮይኑ ሓደገኛ እዩ ማለት እየ። ምኽንያቱስ ብቐሊሉ ዝዕረ ኣይኮነ፣ ብዙሕ ምርብራብ ዘድልዮ እዩ። ንምሳሌ ሲ ጓል ረቂቕ ክዳን ተኸዲና ትሽትሻ እናተረኣየት ድሕር ሳዕሲዓ ንሱ ልክዕ ኮይኑ እታ ጓል ከምኡ ክትገብር እያ ማለት እዩ። ኦፍ ኮርስ ከምኡ እንተገይረ እየ ከዓ ልዕሊ ሰብ ክበፅሕ ዝኽእል ትብል። እዚ ሓደ ፖይንት። ሕጂ እንታይ ማለት እየ ቃል ብቓለይ? ወዲ ሰብ መጀመርያ ግዜ በታ ዓንተቦይ ተዛረብናዮ ይጎይ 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 ይነብር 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 ዝኾነ ሰርሕ ይውድእ። እያ እታ ላስት ዲፊኒሽን። ጽቡቕ። ናብታ ካልኣይቲ ዝሓለፈ እዋን ዘልዓልናያ እዋ። ብዛዕባ ሓሶት ተዛሪብና ነርና። ሕጂ ሓሶት እንታይ እዩ? ንሕና ኣይንሕሱን ማለት ኣይኮነን። እዋ። ሰባት ኢና። ሰብ ሕሱ ክሕሱ ክእል። ስርሐይ ኢልካ ምሓዙ ግን ጽቡቕ ኣይኮነን። ስርሐይ ኣብ ነፍሲ ወከፍ ዕላልና፣ ኣብ ነፍሲ ወከፍ መልስና፣ ኣብ ነፍሲ ወከፍ ኣእምሮና ንሓስቦ ግን ሓሶት ክኸውን ኣይጽቡቕን እዩ ንኹልና። እዋ። ሕጂ እንታይ ኢላ ሓንቲ ደው ኢላ ነይራ ካብ ደገ። ኣነ ኢላ እዛ ናይ ሓሶት ብዙሓት እዮም ደው ኢሎምልና ብዛዕባ እዛ ናይ ሓሶት ተዛረብናዮም። እዋ። ወላ ነብስና ኣውእቲና እንዲና። እዋ። ጽቡቕ ከማን ኣልዒልኩሞ ኢሎም። ጽቡቕ ንዓ ኢና ንሪኣ ዘለና ዝበሉን ኣለዉ። እዋ። ስለዚ ዓባይ ኣርእስቲ እያ። ኣነሲ ኢላትና ሓንቲ ሕጂ፣ ዋ፣ በዓል ቤተይስ ይሕሱ ኢላ በቃ። በዓል ቤተይ። ይመልክዓለይ ኢሉ። እወ፣ ከምኡ ሓንቲ መዓልቲ ኢላትካ፣ እወ። ሓቅስ ብዙሕ ኣይረኽበሉን ኢላ። እወ። ዘረባኡሲ ናይ ታህዲድ፣ እወ። ሓሶት እወ። ይውስኸሉ። እወ። በቃ ኣብኡ ከለኹ ምስኡ ኢላትካ። እወ። ስለዚ እንታይ ትምልኣሉ ንስኻ ሕጂ? ብፍላይ ሕጂ ንሳ ከም ኣብነት ናይ በዓል ቤታ እያ እምበር ደቂ ኣንስትዮ እውን እወ፣ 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 እወ። ኣይሳናን እየን። ስለዚ ስርሐይ ኢሎም ዝሕዝዎ ኣለዉ። ሓሶት ኣነ እወ። እንታይ ኮይኑ ይስምዓኒ መሲሉካ? እወ። ዘረባ ዘረባ ምጾ እንድዩ። ሓሶት መብዛሕትኡ ግዜ ከም ልምዲ እውን ትወስዶ ኢኻ። እወ። ንምንታይ መስለካ ሕጂ? እዚ ዘበኣስ ሓሶት ሕማቕ እንድዩ። ሓደገኛ ግን እዩ። ብመሰረቱስ ወላ መኽሰብ ሕጂ ኣነሲ ናይ ብልበ ኣነ ከማን ክነግሮም ነዞም ኣሕዋትና ክስሕቑ ምእንቲ። ኣነስ ኣብ ኣስመራ ከለኹስ ወላ እቲ ዝረኽበኒ ሰብሲ ሓንቲ ይገብረኒ እንጂ ሕውነት ገለ ኮለ እናገር ግን ከም ልምዲ ንወስዶ ነቲ ሓሶት ከምዚ ሓሶት ጊንዳዕ ኣለኹ ብሎ። ግን ኣብዚ ዘይምህላው ወይ ከዓ ረብሓ እንተለንስ መዓ ሓቁ እዩ፣ እወ። ክሰርሕ ደልዩ እዩ። እንታይ ጎድለካ ሓቂ ወላ ሓንቲ እወ። ግን እንታይ ምስካ ልምዲ ትወስዶ ከምዚ ይለምደካ። ልምዲ እንድዩ። ሕጂ ነዚ ልምዲ ክተርሕቆ ማዕረ እቲ ልምዲ ንዕኡ ዝሕክም ሓይሊ ክህልወካ ኣለዎ። ሕክምና እኮ የድልዮ እዩ። ሕክምና ናይ ስድራ ቤት የድልዮ። ኣይ፣ እንታይ ክገብረልካ እዩ፣ እንታይ 10 ግዜ እንታይ ክገብረልካ እዩ? ኣብዚኣ እንዲኻ ጸኒሕካ። እንታይ ተወካ ከምኡ ትብል? ክበዝሕ ኣለዎ ከምኡ። እንታይ እርማት። እወ፣ እርማት። እንታይ ገደሰካ? ከላ እንታይ ከጎዲሉ እኳ? ገሊኡ እኮ ዋላ ዘይጎደሉ ነን። ንሱ እንዲ ዳ ሕማቕ። እወ፣ ኣብዚ ከም ኣመል ይወስዶ። ምሽ ኣብዚ ኮፍ ኢሉ ኣሎ? ኖ፣ ኖ፣ ኣብ መንገዲ ባጽዕ ነይረ። መኽሰብ ከኣ ኣብሉ እኮ። በዘካ ኣብዚኣ ነይረሲ፣ ከምዚ ምሽ ኣለኻ ገሊኣቶም ሕጂ ባእሲ ገለ ርእዩ። ብመሰረቱ እኮ ሕሶት ኣይምጹን እዮም። ይሕውስሉ። ተፈጊእኻስ ኖርማል እዩ፣ ኖ? ወላ ሓደ ጦጥ ገሮም ገለ መለስ ተበሽሮ ተገሮም ተጨዲዱ። ተጨዲዱ። እወ። እንታይ ደኣ ጥዕም? እወ፣ እታ ክስታይሲ ብልክዕ ምዝራብሲ ኣመል ኣብይዎም እቲ ነብሶም። ኢሎም ዶ እቲ ህዋሳቶም ስለ ዝለመዱ? ከጋንንዎ። እወ፣ የጋንኑ። ምግናን ከኣ ሓሶት እኮ እዩ። ኣካል ናይ ሓሶት። እወ፣ ንሱ እኮ እዩ፣ ምስኡ ተኣሳሰረ እኮ እዩ። ኣጋኒንካ ምዝራብ ገለ። ሕጂ ምሽ ባእሲ ክልተ ሰብ ባእሱ። ቦ! ኣባ ሻውል ዝነበረ ይብሉኻ። ሕጂ ኣብኡ ከለኻ ትፈልጦም። ባህሊ። ደም ንደም ኮይኖም ይብለካ፣ እወ፣ ዋላ ደም ዘይወፅእ ከሎ። ደም ጉለቦ፣ ምስ ገይሮም፣ ምስ ቆልቁ-፣ ምስ ቆልዖ ቁልቁል ኣፉ ምስ ክላ ዝሞይቱ እዩ ትብል፣ ምናልባት ከምዚ ዓሻ እንተኾይንካ። ግን ኣሎ፣ ጠጠው ኢሉ ድሕሪኡ ይመጽእ። ዳሕራይ ትሕሱ ዝጸንሐ ስቕ ይብል። ሕጂ እንታይ ትብሎ ንስኻ? ዋ፣ ከመይ ድዮም ገይሮም ደኣ ሓሪሞምኻ? ኖ፣ ኖ፣ ዋላ ኣነ፣ ወሲዱ ገለ፣ ዳሕራይ ሒዞሞ። ዋይ፣ ሕጂ ነቲ ኸኣ ኣይትእርሞ፣ ንኻበርክ እንዳ ኣሪምካ ክበኣሰካ እዩ። ወልፉ እንድዩ። እንተ ዘየጋነንካሲ ከምዚ ሓቂ፣ ከምዚ ኖ። ትእመን ዘለኻ ደይመስሎ? ኣይኮነን። ልምዲ እምበር። ልምዲ እንድዩ ንሱ። ቃሕ፣ ቃሕ ብሎ። ሓደ እንዶ ክነግረካ ሕጂ። እወ። ንፈልጦ ሰብ እዩ። እወ። ከም ንስኻ ትብሎ ሽም ዘይምጥቃስ ትብሎ። እወ። እንታይ ዝብል ኩሉ ግዜ፣ ኣነ ቁርሲ እንተኾይኑ፣ ዋ፣ እዚ ፋታ ገለ ኣይኮንኩን ይብል። እወ። ምሳሕ እንተኾይኑ ምሳሕ ክኸውን ኣለዎ። ሕማም። ቁርሲ እንተኾይኑ ቁርሲ ክኸውን ኣለዎ ገለ እዩ ዝብል። እወ፣ ጃህራ። ሕጂ ንሕና እንታይ ኢና ንብል? ኦ፣ እዚስ ብሕንቃቐ ዝዓበየ እዩ። እወ። ገለ ኢኻ ትብል፣ ኖ? እወ። ናቲ ኣከዳድንኡ ናብኡ እዩ ዝመስል። እወ። ሕጂ ሓደ እዋን፣ በዓልቲ ቤቱ ሞይታቶ ብሉና። እወ። ኣይትሙተኒ፣ በዓልቲ ቤቱ ሞይታቶ ኢሎምና። እወ። እቲ ቦታ ሓቢሮምና። እወ። ሕጂ ንኸይድ፣ ኖ፣ እዚኣ ክትከውን ኣይትኽእልን እያ ንብል። እወ። ነታ ገዛ። እወ። ምኽንያቱ በቲ እሱ ዝብለና። በቲ ዝጃሃሮ። ዋ፣ ቁርሲ እንተኾይኑ፣ ዋ፣ እወ። እዚ፣ እወ። ስለ ዝብል፣ እወ። ዋ፣ እዚኣ ዶ ትኸውን እዛ ገዛ ንብል፣ ኣብቲ ከባቢ እኮ ከይድና ኢና። እወ። እወ። ሕጂ ኣብቲ ከባቢ ዝሓበሩና ቦታ እኮ በጺሕና ኢና። ልክዕ እኮ በጺሕና ኢና። እወ። ኣብኡ ከምዚ ገለ ገለ ርኢና፣ ኖ፣ እዚኣ ክትኮን ኣይትኽእልን እያ ንብል። ምስ ካልኣያ ኢና። እወ። ኖ፣ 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 እዚኣስ ኣይኮነትን። ዋ፣ ኣብ ርእስና ዘሎ እንታይ እዩ? እወ። ካልእ እዩ። እስከ ናብዚኣ ኸ፣ ናብዚኣ ኸ፣ ናብዚኣ ኸ እንዳበልና፣ እወ። ኣብ ሓንቲ ደሓን ዝኾነት ገዛ ንኣቱ፣ እዚኣ ክትከውን ኣለዋ ኢልና ቴንዳ ተሰሪሑ፣ ነዚ ቅድሚ ኮቪድ እዩ። እወ። ከይድና ኣብኡ ተረኣና፣ መሳርሕትና የለዉ፣ እቶም ንፈልጦም ሰባት ዘየለዉ ኣብቲ ገዛ። እወ። ኣብቲ ዳስ እኮ እዩ። እወ። እዚኣ እያ ኢልና። ደሓር፣ እወ። ሓደ ቆልዓ እዩ። እወ። ሻሂ ቁርሲ ሒዙልና መጽእ እሞ፣ ንሕዛ፣ እንዳ መን እዩ እዚ ገዛ ንብሎም፣ እዚኣ ካልእ ኣብለና፣ ከምዚ ኢሉ በዓል ቤታ ዝሞታ ይብለና። ወይ ንሕና በዓልቲ ቤቱ ሞይታቶ ኢልና ኢና ንኸይድ ዘለና። እወ። እሳስ በዓልቲ ቤቱ፣ ቧ፣ መን ትበሃል እዚኣ፣ እዚኣ ከምዚኣ። ሕጂ እቲ ንፈልጦ ገዛ ኣይኮነን። እወ። ሓርታ ሻህና ሒዝና ከይድና፣ ጽንዓት ይሃብኪ ኢልና ወጺና። ኣይንፈልጣን ኢና እኮ። እወ። ደሓር ነቲ ቆልዓ እንታይ ንብሎ? እንዳ ክስቶ ደኣ ኣበይ እያ ንብሎ። እንዳ ክስቶ ደኣ ካብቲ ኣሓ ገዲፍኩማ ዝኸድኩም ይብለና። ኦ፣ ኢልና ከይድና። ኣብኡ ተራኸብና፣ ረኺብናዮ ንዑ። እወ። ጸኒሕና። ብኣንጻር እቲ ዝብለና ዝነበረ እዩ እቲ ትሕዝቶኡ፣ እቲ እወ፣ እወ፣ ገለ እወ። ዝረኣናዮ ኣመል እንድዩ፣ ኣመል። ኣመል። እወ። ደሓር ዘይንሱ መሲሉ፣ እቲ ገዝኡ ተረኣናዮ ይብለካ፣ ዋ፣ ኣነ ከምዚ፣ ኣነ ከምዚ ክብል ከሎ፣ ከምዚ ቪላን ፓላሶን ዝውንን እዩ እኮ እዩ ዝመስለካ። እወ። እሞ እቲ ዘይኮንካዮ ምስሊ ምዃኑ እሞ ርእዮ። እወ። ዘይኮንካዮ። እወ። እታ ኩነታቱ ምስ ረኣናያ፣ ምስቲ ንሱ ዝብለናስ ናይ ሰማይን ምድርን ፍልልይ፣ ፍልልዩ ካልእ ነገር። እወ። ሕሰት ምሽ ይኣብየካ፣ ይኣብየካ ተለምዶ፣ ከምዚ ምስ ደምካ ገለ ላግብ፣ ኣብቲ ውሽጢ ደምካ ምሽ ይኣቱ። ሕጂ እንታይ ትገብሮ መስለካ? ዝንጉርጉር ሓሰት ትገብሮ። ከምዚ ምሽ ኣለካ ዘይልለ፣ ጻዕዳ ሕሰት ሲ የሕፍረካ እዩ። ዋ፣ 50 ሓቂ ጌርካ ሲ፣ 20 ከዓ ገለ ትውስኸሉ ምሽ? 70። ሕጂ ኣይልለይን እዩ። ከምዚ ዝንጉርጉሮ። ጻዕዳ ሕሰት ኮ ኢኻ ዘሕፍረካ። ኦ፣ ዝገርም እዩ። ዘየለ። ኣብ ውሽጢ ፍልጠት ዘይብሉ። ክእለታቱ ድኹም። ድኹም ሰብ እውን የለን። ድኹም ዝጽዋዕ ንክእለታቱ ዘናእስ እዩ ድኹም። እምበር ክእለትካ፣ ክእለትካ እዩ። ኣምላኽ ዝሃበካ ክብረትካ፣ ክብረትካ እዩ። ወላ በረንዳ ደቂስካ እንድሕር ኣመስጊንካ ክትነብር ትኽእል ኢኻ። ብርከ ናህካ ህይወት እዩ። ክትኮርዓሉ እውን ኣለካ። ምናልባት ጸሊኡካ እውን ፈጣሪ ከምኡ ገይሩካ ክኸውን ኣይክእልን። ምናልባት ሆርሞን ናህካ ምስኡ ዝሰማማዕ ክኸውን፣ who knows፣ መን ይፈልጥ? ሰብሲ ብዝኾነ ነገር እንድሕር ዝሓፍር ኮይኑ፣ ካብኣ ንሳ እያ ትሕስዎ። በታ ዝኾነ ነገር እንድሕር ትሕፍዋ ኮይና ይሕሱ። ግን ብዝኾንካዮ ክትኮርዕ ክትክእል ኣለካ። ትዕቢት ዘይኮነስ ክትኮርዕ ኣለካ ማለት እዩ። ብኣንጻሩ ኸ ኣለካ ኸ ናይ ገሊኦም ከ ዝምስጠካ። እወ። ሓንቲ ትሕዝቶ ዘለዎም ዘይመስሉ እወ። ኣለዉ። እወ። ሕጂ ኣብ ገለ ወራያት ኢኻ ትኸይድ፣ ሓዘን እንድዩ ዘብለካ መሳርሕትኻ ድዩ? ኣብ ገለ ዲኻ ትፈልጦ? ኣብ ሓዘን፣ ኣብ መርዓ፣ ኣብ ወራያት ኢኻ ትኸይድ። እምባእ፣ ከምኡ ዝውንን ዘይመስለካ፣ ኣብ ከምኡ ዝነብር። ራእዮም እቲ ትሕትና? እወ፣ ዕግበት ይበሃል እዚ። ዕጉብ ትብሎ ሰብ እኮ ብምግቢ ብሃብቲ ይኮነን። እዚ ኣለኒ እኮ ይብለካ ኣሎ። እወ፣ ዕጉባት እዮም ንሳቶም። እዚኦም ዘይዓገቡ እዮም፣ እቶም ሓደ ዝበልናዮም ስኡ ኢልካ ኩሉ ነፍሱ የናእሳ፣ ዘለዎ ናብራ። ንኡስ ሰብ የለን እኳ ኢልና ሕጂ። ወለፎ ርኽበት ገለ ዘይኮነ ሰብ እታ ዝኾና መልክዕ ትኹን፣ ሃብቲ ይኹን፣ ርኽበት ይኹን፣ ወላ እውን ሰብ ጎደሎ በሎ፣ እታ ጉድለት ናቱ ከም ሙሉእ ምስ ቆጸራ ሙሉእ ሰብ ስለ ዝኾን ሙሉእ ዘረባ ዝዛረብ ማለት እዩ። ኣብዚ ኣብ ክስታይ ግሩፕስ እንዲና ንሕና፣ ከምዚ ግሩቦታት ኢና። ዝደፋፈሩ ግሩፕ ኣለዉ። ግሩፕ ኣለዉ። ንምሳሌስ ንዘይልክዕነት ከም ልክዕነት ዝወስድዎ ኣለዉ፣ ከም ልክዕ ዝወስድዎ ኣለዉ። ግሩፕ ኣለዉ ከዓ ንነገራት ተመራሚሮም ጸጽዮም ናብ መስመርካ ዘእትዋ። ሕጂ ኣብ ጥዑያት ግሩፕ ክትብል ኣለካ ማለት እዩ፣ ክትዓረኽ ወይ ድማ ገለ። ሕጂ ግሩፕ የጥፍኣካ እዩ። ገሊኡ ግሩፕ ምሽ ኣለካ ልክዕ እዩ፣ ጽቡቅ እዚኣስ ገለ። ናይ ከም ሽጣራ ከዓ ዝወስድዎ። ገሊኦም ሕጂ ምሳሌ እዚ ምትላል ገለ መለ ከም ሽጣራ ዝወስድዎ፣ ዳሕራይ ጉድለት ናይ ስድራ ቤታቶም፣ ጉድለት ናይ ደቆም ምስ ረኽቡ ዳሕራይ የጉህዮም። ንእግረ መንገድና ወዲ ጀበሊ፣ ሓንቲ ኣላ፣ ካብ ደገ ዝደወሉልና እንድያ፣ ኣብዚ እውን ዝብሉና ኣላ። ሓዳር ቀሊል ነገር ኣይኮነን። እዋ። እንጠቕሶ ዘለና ቀሊል ኣይኮነን። ተመሪዖም ምስ ደገ ኸዱ። ተመሪዖም። እታ በዓልቲ ቤቱ ኣብዚ ገድፋ። እዋ። 2፣ 3፣ 4 ዓመት ኾኑ። እዋ። መጀመርያ ግዜ እምነት ማለት ቃል ብቃሉ፣ ሕጂ ንሱ እንታይ በሃላ እዩ? ከም ትሕዝቲ እዩ ዝወስዳ ዘሎ። ከምዚ ናቱ ትሕዝቲ። ካብኡስ ካልእ ነገር ዘይትደሊ ትቕለብ፣ ከምዚ መፍረ ዓይነት ከምኡ ገይሮም ይወስድዎን። ጌጋ እዩ እዚ። እወ፣ ንዕኡ ግን ጌጋ ኣይኮነን። ጌጋ ንመን ድዩ መሲልኳ? ጌጋ ነቲ ጌጋ ዝብሎ እንድዩ። ንዕኡ ቀሪብካ ጌጋ እዩ ኢልካ ናይ ምርዳእ ክእለትካ ዓቕምታት ድማ ንዕኡ ሽዑ ይኮንካ እንትዛረቦ መሲልካ፣ ብዕላላ መሲልካ፣ እምበር ትኺልካ ንወዲ ሰብ ከም ምእራም፣ ከም ነፍስኻ ክትረአ ደለኻ ግን ዕርክነት ትሕዝ ወላ ምስኡ። ድሕሪ ነታ ጓል ክተድሕና ወይ ነቲ ሓዳር ወይ ነቲ ቃል ኪዳን ክተድሕኖ እንድሕር ኮይንካ ሲ፣ ሕጂስ ን50 ሓሰውቲ ሲ፣ ሓቀኛ ኮይንካ ወይ ክውንነት ትኣምን ኮይንካ ኣይትቐርቦ፣ ሓቅስ ይትረፍ። ክውንነት ኮይንካ ትኣምን ድሕር ቀሪብካ ይጸልኡኻ፣ ወላ ክጸርፉኻ እውን ይኽእሉ። ምኽንያቱ ግን መጀመርያ ከምኦም ሓሳዊ ኢኻ ትኸውን። እሶም እውን ሓሳዊ ዶ ትኸውን? ድሓይ እዚኣስ ከምዚኣ እንተትኸውን እዚኣ ምናልባት ናይ መእረምታ ክእለት እናገበርካ ካብቲ ሕሶት እናልገስካ፣ ሕጂ ድማ ንዕኡ ከም ዕርክነት ቀሪብካ ከም ገለ ከመይ ደኣ እሞ እንታይ ደኣ ከመይ ደኣ ይስምዓካ? ሓዳር እኮ ዓቢ ቃል እዩ። እሂን ምሂን ምስኣ ትነብር፣ ካልኣይትኻ ትኾነካ። በይንኻ ደኣ 4 ዓመት 5 ዓመት ደቅስ ከመይ ይስምዓካ? ኢልካ ቀስ ኢልካ ህድእ ኢልካ ትዛረቦ። ጽቡቕ። ሕጂ ሓንቲ ኣላ ሕጂ ኣነ ዝፈልጣ፣ ወሊዱላ እዩ። ነይሩ ነይሩ እዩ ዝመጽእ። እወ። ኣብ 4 ዓመት፣ እወ። 3 ዓመት። እወ። እ? እወ። ሕጂ እቶም ፋሚሊ ናቱ፣ እቶም ቤተሰብ ናቱ ኣብዚ ይቆጻጸሩኒ ኢላ። ይቆጻጸርዋ። እወ። ኣሃ። ምስ ካልእ እወ፣ ምስ ካልእ ገለ ከይትገብር፣ እወ። እወ። እወ፣ እሞ ማለተይ ዝብለካ ዘለኹ እዚ ወላ ቀደም እኮ ባህሊ ነይሩ እዩ። ጓል ኣንስተይቲ ኣብ መስፍንነት፣ ኩሉ ሻዕ መስፍናዊ ስርዓት ዝበሃል ነይሩ ቀደም። እዚ ዘበን ደርብታት፣ ጓል ኣንስተይቲ ሓንቲ ይነበራን። ንጓል ኣንስተይቲ ከም ድላይካ ስለ ትግራ ብናትኩም ናቱ ረኣያ ዘለዎም ኣለዉ። ጓል ኣንስተይቲ ግን ካልኣይ ትደሊ፣ ሓው ትደሊ፣ ዘዕልላ ትደሊ፣ ካልኣያ ኮይኑ ንግሆን ምሸትን ክትሪኦ ከም ትደሊ ዘይኣምኑ ሰባት ኣለዉ። ስኢላ ከምዚ መፍረ ምሽ ኢለካ ዓንተ ወይ ተዛሪብ። ጌጋ። መፍረ ትወልድ፣ በቃ፣ ኣልሓምዱሊላህ። ሕጂ ጌጋ ይትብሎን ኢኻ ከዓ እዚ። ጌጋ እንተ ኢልናዮስ መን ኢኻ ኮንካ? ግን ኣብ ናተይ ኣረኣእያ ኢና ንብል። ኣብ ናተይ ኣረኣእያ ሕጂ ጌጋ እዩ። ኣብ ናቶም ኣረኣእያ ግን ልክዕ እዩ። ዋላ እቶም ፋሚሊ ይቕበልዎ እዮም። እቶም ፋሚሊ ከይዶም ወይ እቶም ፋሚሊ ናታ እንታይ ኢኻ ትገብር ዘለኻ? ጓልና እኳ ንሕና ከዳሚት ክትኮነካ ገለ መለ ካይብሉ ደረጃ ንቕሓት እውን የብሎምን። ኸላ በቃ ሓዳር ጌራ ከም ዝገበረ ግበራ ካብ በሉ ሲ ንዓኻ ልክዕነት ኣይኮን፣ ንዖም ግን ልክዕነት እዩ። ምኽንያቱ ሲ እታ ጓል 4 ዓመት ጸኒሑ ዝመጻ እንተኾይኑ ምናልባት ኣብቲ ናቶም ርእይቶ ከም ልክዕ ገይሮም ዝወስድዎ ስድራ ቤት ኣሎ። ጽቡቕ ኣላ ሓዳራ ጌራ ዝገበረ ግበር ቀለባ ሰደላ ኣሎ። ዋ፣ ኣብ ኩሉ ንሰማማዓሉ ጉዳይ ኣሎ። እዎ። ገሊኡ ትምህርቲ ዘድልዮ ኣሎ፣ ገሊኡ ምርምር ዘድልዮ ኣሎ። እዎ። ገሊኡ ብስምዒት ጥራይ ትዛረቦ ስለ ዘለኻ፣ ፕሩፍ ከተምጽእ ትኽእል ኣለካ። እዎ። እዚ ግን ኩልና ንሰማማዓሉ እዩ። ሓዳር እንተኾይኑ ሓደ ኣካል እዮም። እዎ፣ ልክዕ። የስ። ሓደ ኣካል ስለ ዝኾነ ንዕኡ ከምኡ ይርድኦ ኣሎ ስለ ዝኾነ ንሱ ቁኑዕ ኣሎ ማለት ኣይኮነን። እታ ፎርሙላ ኢና ኮነ ምጻእ እዚኣ። ሓዳር ክልተ ኣካል ሓደ ኮይኑ ተወዲኣ። ሕጂ ዘጋጥም ዘሎ ጸገማት እዚ ንሪኦ ዘለና እዩ። ሰብኡተን ደገ ኣለዉ። ሓንቲ ቃል ኪዳን ኣሲሩላስ ገዲፍዋ ከይዱ ኣሎ። ጓል ሰብ እያ። ንሳ እኮ ሰብኣያ ደልያ ትምርዖ ዘላ፣ ሓዳር ደልያ እምበር ቀለብን ንሱ ከብልዓን ከስትያን ኣይኮነን። ስለዚ እዚ እውን ክሕሰበሉ ዘለዎ ኮይኑ ይስምዓና። ብፍላይ ኣብዚ ዓዲ ኮይኖም ናበይ ክትወፅእ ዘለኺ፣ ናበይ ክትኸዲ ዘለኺ ዝብሉንስ ኣለዉ፣ ዝብላና ኣለዋ። ጉድ ረኺብና ዝብላ። ስለዚ ትምህርቲ እውን ክኸውን ማለት እየ። ሕጂ ንእግረ መንገድና እንዲና ኣልዒልናዮ፣ ግን ቀሊል ጉዳይ ኣይኮነን። እዋ። ክሕሰበሉ ዘለዎ እዩ። ንሳ ኣትያ ወፅያ እዋ። ኢልካ ኣብዚ ሓላዊ ክግበረላ የብሉን። የብሉን። እወ። ንሳ ሕጂ ብኻልኣ እውን ትኾን፣ ብንፅሕና እውን ትኾን እኮ ትወፅእ ዘላ። እንታይ ድዩ መሲሉካ እዚ ንዛረቦ ዘለና? ልክዕ እንድዩ። ኣሎ ስድራ ቤታስ ይብለካ። እዚ ናተይ ኢልናካ ንዘረባ እባ ጥራይ ኣይንፍለጥ። ብጎንኻ እቲ ክኸውን ዘለዎ ኢና። እቲ ክኸውን ዘለዎ ኢና ንሕና ንዛረብ። ንሕናስ ብናህና እቲ ክኸውን ዘለዎ ከምዚ እንዲና ንብል። ገሊኦም ስድራ ቤታስ ኤክሰፕት ዝገብርዎ ዘለዉ። ኣክሰፕት። ንሳ ወሲ ዝቕበልዎ ኣለዉ። ቅቡል። ቅቡል ገይሮም ዝወስድዎ ኣለዉ። እቶም ስድራ ነታ ጓል ንገዛእ ርእሳ ከምኡ ደልዩላ። እቲ ዝተገብረ ኣብ ልዕሊኣ ልክዕ ይብሉኻ። እንታይ ኢኻ ክትብሎም ትኽእል? እዛ ጓል እዚኣ ዋ፣ እንታይ ዘረብኡ እዩ እዚ? ኢለካ። ሓዳራ ገይራ ዋላ ሓደ ሰሪሑ ክሳዕ ዝመጽኣ ጓለይ በሊዓ ሰትያ ኣብ ገዛኣ ትጽበዮ ዝብላኻ ኣለዋ። ምናልባት፣ ናቱ ረኣያ ቁኑዓት እየን ማለት ኣይኮነን ንሱ። ኖ፣ ብናህና ቁኑዓት ኣይኮነን። ንዐን ቁኑዓት ኣይኮንክን ትብለን ሽዑ ይባእሳኻ። ኦኬ፣ ክተረድአን ኢኻ ክትክእል ዘለካ እኮ ኣብዚ። ኣዎ። ምኽንያቱ እዋ ኣለካ። እዛ ሰብ እዚኣ ንኽትወልድ ጥራይ ድያ ተመርዕያ? ወይ እኮ ኣይኮነን። ሓደ ኣካል እዩ እኮ ኣያ፣ ቃል ኪዳን እኮ ሓንቲ እያ። እዋ። ሓደ ኣካል፣ ክልተ ነበሩ። ብናተይ ናህካን ርድኢት። ቃል ኪዳን ሓደ ምዃኑ። ስለዚ፣ እቲ ዝኾነ ኮይኑ እንድዩ፣ እዋ። ድሮ ንዐን ጽንዓት ይሃበን ኣብ ዘለዎ ጸኒዐን ኣብ ቃል ኪዳነን፣ ንሱ እዋ። ኸዓ እሙን ይኹን። እሙን ይኹን፣ እዋ። ገይሹ ይመጽእ ኣሎ፣ ኣብ ክልተ እዋ፣ ሰለስተ እዋ። ዓመታት ኣሕዋትና እዋ። ኮይና ዘለዋ። ዋላ። ክልተ ሰለስተ ግዜ ዓመታት ትኸውን ኣሎ። ብዙሕ ነገር እኮ እዩ ዘጋጥም። እዋ፣ እዋ፣ ብዙሕ። ኮይኑ ግን ነታ በዓልቲ ቤት እዋ፣ ከዓ ብቓል ክትዛረቦ ዘይትኽእል። እዋ፣ ከማይ ኩኒ ክትብል ተኾንካ፣ ከቢድ ነገር እዩ እሞ፣ ትምህርቲ ክኸውን፣ እዞም ኣብ ደገ ዘለዉ ኣሕዋትና፣ እዋ። እዚ ካብ ግምት ይእትውዎ። እዋ፣ ጽቡቕ ኣላ። ከምዚ ትገብር ኣላ፣ ደገ ደገ ትብል ኣላ፣ እዋ፣ ከምዚ ኮይና ኣላ፣ ክብልዎም ከለዉ እቶም ወለዲ ሲ፣ ንሶም እዋ። ከዓ ልቦና ከዕብዩ፣ ቃል ኪዳን ጽኑዕ እዩ፣ ብሓንሳእ ምዃን ማለት እዩ ቃል ኪዳን። ስለዚ ዝገደፍካ እውን ክትገድፍ ኣለካ እኮ። እዋ። ምእንቲ ደቅኻ ኢልካ፣ ምእንቲ ሓዳር ዝገደፍካ ገዲፍካ እውን ኣብ ሓዳርካ ምጥማር ጽቡቕ ኮይኑ ይስምዓኒ። ጽቡቕ ኣሎ። ከም ዝበልካዮ እውን እኮ እዩ። እዋ። ሓዳር ቅድሚ ምእታውካ፣ ክትሓስብ ክትክእል ኣለካ። እዋ፣ እዋ። ብኸመይ እየ ከናብራ? እዋ። ኣነ ደገ ደገ እየ ክብል። ንሳ ኣብዚ ጥዑም ድዩ? ከምኡ ኮይና እዋ። ክንነብር ከዓ ጽቡቕ ኣላ። ክብሉ ማለት ዝኾነ ኮይኑ እዩ፣ ግን ኣብ ዝመጽእ፣ እዚ ንህቦ ዘለና ርእይቶ ምናልባት ገለ ቁም ነገር ክቐስሙሉ ተስፋ እዋ፣ ንገብር። እዋ። ንኻልኦት ሼር ኣብ ምግባር ክትተሓባበሩና በዚ ኣጋጣሚ ነዘኻኽረኩም። Thank you. Thank you.